በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ጽቡቕ ውዒለ ንስኻትኩም እውን ጽቡቕ ውዒልኩም ክትኮኑ በዓልቲ ምልእቲ ተስፋዬ አሜን። ስንክሳር ዘወርሃ ጥቅምቲ 12 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ذكر صادق لعالم هلو ذكر ناي صادق نعالم يزنبر كاب كل خفوق زبله كدحنو نقدسان تمحصنو آمين. بزل معانتي تقمتي 12 ورحاوي بعلو نايلك ملائكت ملائك مكرو نكزيابير قدوس ميكائيليو اب كلو كرنعت عالم زلخم قدوس ميكائيل اب تخدوو يمرحكم اب تقوملون يقوملكم بخنفو يصللكم ببتر مسقلون يبارككم ኣብ ስደትኩም ኣቦን ጎድንን ይኹንኩም ኣብ ኩሉ ህይወትኩም ድማ ይሓልውኩም አሜን። እንኳን ኣብ በዓል ሊቀ መላእክት መዓዛ ሰናይ መልአከ ምክሩ ለእግዚአብሔር ለዋህ ሓው ድንግል ማርያም ንጸላእ ዕቡይ ዲያብሎስ ኣብ ትሕቲ እግሩ ዝረገጸ ወርሓዊ በዓሉ ብሰላም ኣብጽሐና አሜን። ሰላም ለከ ዘገነተ ጽባህ ኦፍ ምሕረታት ዘትነቁ በዘያረምም አፍ ሚካኤል ክድነኒ ወይቀፈኒ በክንፎ ይትከየን በእበዲዮ ጊዜ ልሳተ ጉዱፍ ወይደቅም ክብርየ ከመጽጌ ንጉፍ ይብል በረኸትን ረድኤትን ናይ ቅዱስ ሚካኤል ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ናብ ልበ አምላክ ቅዱስ ዳዊት ናብ ቅዱስ ማቴዎስ ሐዋርያ ናብ ቅዱስ ዲሜጥሮስን ዓመታዊ በዓል ብሰላም ኣብጽሐኩም ኣብጽሐና አሜን። ቅዱስ ዳዊት ልበ አምላክ ቅዱስ መጽሐፍ ከምዚ ይብል እግዚአብሔር ንዳዊት ብሓቂ መሓለሉ ብዝመሓለውን ክጣዓስን እዩ። መዝሙር ዳዊት መዝሙር 131 ካብ ፍቕዲ 11 ሕጂ ብእግዚአብሔር ምጽኣት ስለ ዘሎ ኣይኮነን ቅዱስ ዳዊት ዘይጣዓስ ፍቱው ፍጹም ፈታዊ ምዃኑ ክገልጽ እዩ እምበር ጎይታ ንቅዱስ ዳዊት ከም ልበይ ዝኾነ ንፈቓደይ ዝፍጽም ንባርያይ ንዳዊት ረኸብኩ መዝሙር ዳዊት መዝሙር 88 ፍቕዲ 19 ኢሉ ክዛረብ ሰሚዕና ብጣዕሚ ኣድኒቕና። ከም ናይ ኣምላኽ ልቢ ኮይንካ ምርካብ ክንደይ ይረቅቕ ክንደይ ከየደንቕ እዩ። ነዚ ኣንኩሮ ይግባእ። ጎይታ ይቕጽል እሞ ሓንቲ ነገር ብቅድስናይ ምሒለ እየ ንዳዊት ብሓሶት ኣይዛረቦን እየ። መዝሙር ዳዊት መዝሙር 88 ፍቕዲ 35 ይብል ኣብ ቤትና ኣቤት ኣቦና ቅዱስ ዳዊት ክብሪ ናይ ክብሪ ክብራን ውዳሴን ስግደትን ንዓኻ ብጸጋ ይግባእ ንብል ኣለና አሜን። ነቢየ ጻድቅ ቅዱስ ዳዊት 7 ሃብታት ኣለዎ። ንሳቶም ድማ ሃብተ ትንቢት፣ ሃብተ መንግስቲ፣ ሃብተ ክህነት፣ ሃብተ በገና መዝሙር፣ ሃብተ ፈውስ፣ ሃብተ መዊዕ ዓወት ንምርካብ፣ ሃብተ ሓይል ተባሂለን ይፈለጣ። ብሸውዓተ ኣስማቱ ድማ ይጽዋዕ። ጻድቅ፣ ለዋህ፣ ንጹህ፣ ብእሲ እግዚአብሔር፣ ነቢየ ጽድቅ፣ መዘምራን፣ ልበ አምላኽን ተባሂሉ ይጽዋዕ። እዛ መዓልቲ ኣብ እስራኤል ዝነገሰላ መዓልቲ እያ። ሳኦል ንእግዚአብሔር ምስ ነዓቆ ኣብ ማእከል ደቂ እሰይ ከም ልበይ ዝኾነ ቀቢእካ አንግሰለይ በሎ። ምስ በለ ድማ በዛ መዓልቲ ነቢይ ሳሙኤል ናብ ቤተልሔም ኣተወ። ኣብኡ ድማ ካብ ኤልያስ ክሳብ ኣሚናዳብ ንሸውዓትኦም ንናይ ደቂ እሰይ እንተፈተነ ኣይኮነሉን። ብምልክት ናይ ቅዱስ ሚካኤል ግን ካብ ጉስነቱ ዳዊት ተጸውዐ። ገና ካብ ርሑቕ ክመጽእ ከሎ ቀርኒ ናይቲ ዘይቲ ቦግ ኢሉ ተኸፍተ። ኣብ ርእሲ ቅዱስ ዳዊት ድማ ከም እሳት ፈልሐ። ብናይ ኣምላኽ ምርጫ ድማ ኣብ 12 ዓመቱ ንጉስ ተባሃለ። ናይ ቅዱስ ዳዊት ዜና ብዙሕ እዩ እሞ ታሕሳስ 23 ንታሕሳስ 23 ይጽንሐልና። ብምሕረቱ እንታብጽሕና ሽዑ ካብ ክብሩ ክንካፈል ኢና። በረኸትን ረድኤትን ናይ ልበ አምላክ ነቢየ ጽድቅ ቅዱስ ዳዊት ምስኩላትና ይኹን አሜን።
ቅዱስ ማቴዎስ ሐዋርያ እዚ ቅዱስ ቀዳማይ ስሙ ሌዊ ቀዳማይ ግብሩ ድማ ቀራጺ ይበሃል ነበረ። ወንጌል ከም ዝብል ጎይታና ዝጽውዖ ካብ ዝቐርጸሉ ቦታ ክኸውን ከሎ ማቴዎስ 9 ምዕራፍ 9 ምስ 12 ሐዋርያት ደሚሩ ማቴዎስ 10 ፍቕዲ 1 ንስሙ ማቴዎስ በሎ። ትርጉሙ ድማ ሕሩይ ወይ ከዓ ምሩጽ ከም ማለት እዩ። ንጎይታና ኣብ ዘመነ ስጋዊኡ ብፍጹም ምናኔ ካብ ምግልጋሉ ብዝሓለፈ ኣብ ዝወዓሎ እናወዓለ ኣብ ዝሓደሮ እናሓደረ ናይ ኢዱ ተኣምራት ይምልከት ነበረ። ንናይ ቃሉ ትምህርቲ ድማ ሰምዐ። ኣብ ጊዜ ሕማማት ጎይታ ዋላ እኳ ካብቶም ብፍርሓት ዝተበተኑ ሓደ ንሱ እንተኾነ ኣብ ምምሳዩ ናብ ቤት ኣደ ማርቆስ ጽርሐ ጽዮን ከይዱ ንኣሕዋቱ ንሃዋርያት ተቐቢሉ እዩ። ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ካብ ሞት ተንሲኡ ትንሣኤኡ ክገልጽ ከሎ ቅዱስ ማቴዎስ ነበረ። ን40 መዓልታት መጽሓፈ ኪዳንን ትምህርተ ሕቡኣትን ተማሂሩ ኣብ ጊዜ ዕርገት ጎይታና ድማ ሊቀ ጵጵስና ተሾመ። ኣብ 50 መዓልቲ መንፈስ ቅዱስ ኣብ ዝወረደ ጊዜ ድማ ጸጋን 71 ልሳናትን ተቐቢሉ ኣብ ኢየሩሳሌምን ኣብ ዙርያኣን ወንጌል ሰበኸ። ሐዋርያት ወንጌል ናብ ዓለም ንምብጻሕ ዕጫ ኣብ ዝገበሩ ጊዜ ንቅዱስ ማቴዎስ ድማ ምድረ ፍልስጥኤም በጽሓቶ። ኣብ ሃገረ ስብከቱ ድማ ምስ በጽሐ ድማ ናብ ካልኦት ሃገራት ተጓዒዙ ሰበኸ። ንኣብነት ኣብ ገድለ ሐዋርያት ኣብ ኢትዮጵያ ኣብ ከባቢ ፋርስን ባቢሎንን መምሃሩ ይገልጽ። እቲ ዘገርም ድማ ነዚ መረጋገጺ ዝኸውን ነገር ኣብ ውሽጢ ሃገርና ምንባር እዩ። ናብ ኣኽሱምን ኣከባቢኣን ቅዱሳት መካናት ንምስላም ኣብ ዝኸደሉ ወቕቲ ኣብ ውሽጢ ጻድቃነ ደጌ ወይ ከዓ ዶጌ ገዳም ኣብ ኣከባቢ ኣክሱም ዝርከብ ናይ 3000 ስውራን ቦታ እዩ። ንናይ ቅዱስ ማቴዎስ በትረ መስቀል ክንምልከት ክኢልና ኢና። ኣቦታት ድማ ቅዱስ ማቴዎስ ኣብ ዘመነ ስብከቱ ናብ ኣከባቢ ኣክሱም መጺኡ ከም ዝነበረ ነገሩና። እዚ ቅዱስ ሐዋርያ ኣብ ማእከል ኣይሁድን ኣህዛብን ኣረማውያንን እናተመላለሰ ምሂሩ ብዙሕ ተኣምራት ሰርሐ። ንናይ ጣዖት ካህናትን ነገሥታትን ወሲኹ እልፊ ኣላፋት ነፍሳት ናብ ክርስትና መለሰ። ስለዚ ዝገብሮ ድማ ብጣዕሚ ብዙሕ መከራታት ተፈራረቕዎ። ጎይታና ድማ በብግዚኡ እናተገልጸ የጸናንዖ ነበረ። ኣብ ታሪኽ ቤተ ክርስቲያን ንናይ መጀመርያ ወንጌል ኣብ ምድረ ፍልስጥኤም ክጽሕፍ ከሎ እቲ ዘመን ድማ ጎይታ ኣብ ዝዓረገሉ ኣከባቢ 8 ዓመት ማለት ኣብ 43 ዓመተ ምህረት እዩ። እቲ ወንጌል 28 ምዕራፋት ክህልዎ ከለዉ ካብ ናይ ጎይታና ዘርኢ ሓረግ ጀሚሩ ንናይ ጎይታና ትምህርቱን ተኣምራቱን ብሰፊሕ ይገልጽ። ኣብ መጨረሽታ ድማ ካብ ሐሙስ ምሸት ክሳብ ትንሣኤ ተንቲኑ ይውድኦ። ቅዱስ ማቴዎስ ካብ 12 ሐዋርያት ብሓደ ነገሩ ይፍለ። ካብ 5 ዓለማት ነቲ ሓደ ንብሔረ ብፁዓን ክምህር ተመሪጹ እዩ። ኩሉ ጊዜ ሰንበት ብደመና እናተነጥቀ ሓጢኣት ናብ ዘይብሉ ዓለም ኣትዩ ንብፁዓን ይምህር ነበረ። ሰላም ለማቴዎስ በደመና ሰማይ ዘተነጥቀ ህርያነ ይርአይ ዘብሔረ ብፁዓን ደቂቀ ከም ዝብል ኣብኡ ድማ ዘወትር ንጎይታና ይርእዮ ነበረ። ቅዱስ ማቴዎስ ብኸምዚ ምስ ተመላለሰ ኣብ ፍጻሜኡ ንግዚኡ ዘይፈለናያ ኣብ ውሽጢ ሓንቲ ሃገር ኣረማውያን ኣሲሮም ኣሰቃዮም በዛ ለማዓንቲ ድማ ቀተልዎ። በረኸትን ረድኤትን ናይ ቅዱስ ኣቦና ማቴዎስ ምስ ኩላትና ይኹን ኣሜን። ከምኡ ድማ ቅዱስ ዲሜጥሮስ ኣብ 300 ክፍለ ዘመን ዝተወልደ መንፈሳዊ ላዛ ምስ ሓውበኡ ደማስቆስ ዝዓበየ ናይቲ ዘመን ቁኑዕ ሰብ ነበረ። እቲ ዘመን ክርስቲያን ብሰማዕትነት ዝተወድኡሉ ብምዃኑ ቤተሰቡ ንጓል ሓውብኡ ልዕልተ ወይን ምእንቲ ክምርዖ ግድብ በልዎ። ቅዱስ ዲሜጥሮስ ናቱ ፍቓድ ንምፍጻም መርዓኡ ብተኽሊል ፈጸመ። ንናይ ፈጣሪኡ ፍቓድ ንምፍጻም ድማ ምስ ቅድስቲ ኣዴና ልዕልተ ወይን ተሰማሚዖም ን48 ዓመታት ኣብ ሓንቲ ዓራት እናደቀሱ ሓደ ምንጻፍ ልብሲ እናተማቐሉ ብድንግልና ነበሩ። ቅዱስ ሚካኤል ሊቀ መላእክት ድማ ስለ ክብሮም
ኣብ ማእከሎም ኮይኑ የማናይ ክንፉ ንዕኡ ጸጋማይ ክንፉ ንዓኣ የልብሶም ነበረ። ድሕሪ 48 ዓመታት ቅዱስ ዲሜጥሮስ ናይ ግብፂ 12 ሊቀ ጳጳስ ኮይኑ ተሸይሙ ምስጢር በዚሕሉ ባሕሪ ሓሳብ ጽሒፉ ሰርሐ። ሰይጣን ኣብ ልቢ ሰባት ሓዲሩ ነዚ ቅዱስ ሰበይቲ ኣለዎ ብዝብል ኣብ ቤተ ክርስቲያን ህውከት ብምፍጣሩ ቅዱስ ዲሜጥሮስ ብናይ መልኣኽ ትእዛዝ ነቶም ህዝቢ ኣኪቡ እሳት አንዲዱ ምስ ቅድስቲ በዓልቲ ቤቱ ልዕልተ ወይን ናብቲ ውሽጢ እሳት ኣትዮም ንብዙሕ ሰዓታት ጸለዩ። እቶም ህዝቢ ድማ ነዚ ተኣምር ሪኦም ንናይ ቅዱሳን ንጽህና ተረዲኦም መሓረና ጎይታይ ኢሎም ብፍቕሪ ተፈላለዩ። መጋቢት 12 ድንግልናኡ ተገልጸ። ቅዱስ ዲሜጥሮስን ኣድና ልዕልተ ወይንን ዝተረፈ ዘመኖም ብቅድስና ኣሕለፍዎ። ብፍላይ ሊቀ ጳጳሳት ዲሜጥሮስ ብዙሕ ድርሳናት ደረሰ። በዓል አርጌስን ቀለሚንጦስን ዘእስክንድርያ ንዝኣመሰሉ መናፍቅያን ድማ ኣወገዞም። ካብ ጣዕመ ስብከቱ ዝተለዓለ ድማ ኣሪጉ ከሎ ከማን ምእመናን እናተኣከቡ ይመሃሩ ነበሩ። በዓራት ተሰኪሞም ድማ ይባረኹ ነበሩ። እዚ ቅዱስ ኣብ 107 ዓመቱ ዝዓረፈ ኣብ ፍርቂ 300 ክፍለ ዘመን ኣከባቢ በዛ ለማዓንቲ ኣዕረፈ። ኣምላከ ዳዊት ንፍቕሩ፣ ኣምላከ ማቴዎስ ንኣገልግሎቱ፣ ኣምላከ ዲሜጥሮስ ንንጽህናኡ ይሕጽረልና። አሜን። ጸጋ በረኸቶም ድማ የብዝሐልና። አሜን። ጥቅምቲ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዳዊት ነቢየ ጽድቅ ልበ ኣምላኽ ዳዊት ዝነገሰሉ፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ ሊቅ፣ ቅድስቲ ልዕልተ ወይን ሰበይቱ፣ ቅዱስ ሳሙኤል ነቢይ፣ ጻድቃን ዲሜጥሮስ፣ ጴጥሮስ ወጳውሎስ። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉሰ ኢትዮጵያዊ፣ ቅዱስ ዮሐንስ አፈወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ እምነ ክርስቶስ ሳምራ፣ አቡነ ሳሙኤል ዘዋልድባ። ንዳዊት ባርያይ ረኺበዮ ብቅዱስ ዘይተይ ቀቢአዮ፣ ሓይለይ ኩሉ ግዜ ምስኡ ክኸውን እዩ፣ ቅልጽመይ ከዓ ከተበርትዖ እያ። ጸላኢ ኣይስዕሮን እዩ፣ ዓማጽ ድማ ኣይክጭቁነን እዩ። ንጸላእቱ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ ዘበልውን ክቐትሎም እየ። መዝሙረ ዳዊት መዝሙር 88 ፍቕዲ 20። በረኸትን ረድኤትን ናይ ኩሎም ቅዱሳንና ምስ ኩላትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ፍቕርን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ካብ ኣናውባ ካብ ዜማ ኩሉ ብኣፈ ቅዱሳን ትጓን መላእክት ይተኣርመለይ። ወስብሐት አሜን ወአሜን ወለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ክብሪ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚዝ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማሂፀነ ነብኪ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አሜን ለይኩን።